ከመይ ቀኒኹም ዝኸበርኩም ተዓዘብቲ? ኣብ ዝሓለፈ ሰሙን ብዛዕባ ዝተዘርግሓ ጋዜጣታት ውሽጢ ሃገር ሓዳስ ኤርትራ፣ ኤርትራ ኣልሓዲሳ፣ ኤርትራ ሓዳስን ኤርትራ ፕሮፋይልን ኣተኪራ እትዳሎ መደብ ዳህሳስ ሕትመትና ሒዝናልኩም ቀሪብና ዘለና። ፈለማ ጋዜጣታት ውሽጢ ሃገር ንኣንጸባራቒ ዓወታት ሻምፒዮን ኣፍሪቃ ኬንያ ኣብ ገጻተን ዘስፈርኦ ትሕዝቶታት ከነቐድም። ጋዜጣ ዓረብ ኤርትራ ኣልሓዲሳ ኣብ ናይ ሰሉስ ሕተማ ሃገራዊት ጋንታ ቅድድም ብሽክለታ ኤርትራ ኣብ ውድድር ሻምፒዮና ኣፍሪቃ ኬንያ ንኽትሳተፍ ናይ ምፍናው ስነ ስርዓት ብኮሚሽን ባህልን ስፖርትን ተኻይዱላ። ጋዜጣ ሓዳስ ኤርትራ ኣብ ናይ ረቡዕ ሕተማ ኣብ ሻምፒዮና ኣፍሪቃ ንምውድዳር ኣብ ኬንያ እትርከብ ሃገራዊት ጋንታ ቅድድም ብሽክለታ ኤርትራ ሎሚ ረቡዕ ኣብ እተካይዶ ፋልማይ ጸወታኣ ኣብ ናይ ውልቂ ውድድር ክትጽመድ እያ። ኣብዚ ውድድር ጁኒየር ደቂ ኣንስትዮ 11.2 ኪሎ ሜተር፣ ጁኒየር ደቂ ተባዕትዮ ከምኡውን ዓበይትን ትሕቲ 23 ዓመት ደቂ ኣንስትዮን ኣብ 22.52 ኪሎ ሜተር ክሳተፉ እዮም። ብተወሳኺ ዓበይትን ትሕቲ 23 ዓመትን ደቂ ተባዕትዮ 33.8 ኪሎ ሜተር ዝርሕቀቱ ውድድር ከካይዱ እዮም። ሓሙስ ከኣ ዓበይቲ ደቂ ተባዕትዮን ዓበይቲ ደቂ ኣንስትዮን ናይ ጋንታ ናይ ግዜ ውድድር ክህልዎም እዩ። ከምኡውን 22.5 ኪሎ ሜተር ዝሽፍን ደቂ ኣንስትዮ ደቂ ተባዕትዮን ብሓባር እናተቐባበሉ ዘካይድዎ ናይ ጋንታ ናይ ግዜ ውድድር ክካየድ እዩ። ኣብ ናይ ሓሙስ ጋዜጣ ሓዳስ ኤርትራ፣ ኤርትራ ኣንጸባሪቓ፣ ቤትኤል፣ ሱዛንን ኬቨንን ዝቐልጠፉ ተወዳደርቲ ኮይኖም ኣብ ትሕቲ ዝብል ኣርእስቲ ኣብ ኬንያ ኣብ ዝካየድ ዘሎ ቻምፒዮን ቅድድም ብሽክለታ ኣፍሪቃ 2024 እትሳተፍ ዘላ ሃገራዊት ጋንታ ኤርትራ ትማሊ ኣብ ዝተሰላሰለ ናይ ዝተፈላለዩ ምድባት ናይ ውልቂ ናይ ግዜ ውድድር ማለት ክሮኖሜተር ሓሙሽተ መዳልያታት ብምንጥልጣል ኣንጸባሪቓ። ኣብዚ ኣብ ኢልዶረት ዝተባህለት ከተማ ዝተኻየደ ናይ ክሮኖሜተር ውድድር ፈለማ ማእከሎት ደቂ ኣንስትዮን ተወዳዲረን። ኣብዛ ሓንቲ ዙርያ 11.2 ኪሎ ሜተር ዝሸፈነት ውድድር ኤርትራ ንቤትኤል ኤፍሬምን ሚዛን ሃብተስላሴን ኣሰሊፋ። ቤትኤል ኣብ ሰዓት ብገምጋም 40.3 ኪሎ ሜተር እናተጓዕዘት ብ16 ደቂቕን 40 ካልኢትን ኣብ ቀዳማይ ኣህጉራዊ ሱታፌኣ ዕውትቲ ወርቂ መዳልያ ኮይና። ሸሞንተ ናይ UCI ነጥቢ እውን ረኺባ። ቤትኤል ድሕሪ 2018 ንፋልማይ ግዜ ሻምፒዮን ናይዚ ካታጎሪ ዝኾነት ኤርትራዊት እያ። ኣብ 2018 ኣብ ሩዋንዳ ኣብ ዝተኻየደ ውድድር ደሴት ኪዳነ እያ ተዓዊታ ነይራ። ኣብዛ ውድድር 27ን 25ን ካልኢታት ድሒረን ግብጻዊት ኣላልያን ዳርዊሽሕን ኢትዮጵያዊት ጽገ ካሕሳይን ካልኣይን ሳልሳይን ተሰሪዐን። ሚዛን ግና 10 ደቂቕ ድሒራ መበል 11 ደረጃ ሒዛ። ማእከሎት ደቂ ተባዕትዮ ክልተ ዙርያ 22.5 ኪሎ ሜተር ኣብ ዝሸፈንሉ ውድድር ኤርትራ ንናሆም ኤፍሬምን ኬቨን ተኽለማርያምን ኣሳቲፋ። ኬቨን ኣብ ሰዓት ብገምጋም 46.5 ኪሎ ሜተር እናተሓንበበ ንደቡብ ኣፍሪቃዊ ኣሌክሳንደር ኤራስሙስ ብሽዱሽተ ካልኢት በሊጹ። ዝቐልጠፈ ተቐዳዳማይ ኣፍሪቃ 2024 ናይዚ ካታጎሪ ኮይኑ። ወዲ ጋንትኡ ናሆም ከኣ 26 ካልኢት ድሒሩ ተሸላሚ ነሓስ መዳልያ ኮይኑ። ኬቨን ኣብ 2022 ኣኽሊሉ ኣረፋይነ ኣብዚ ውድድር ድሕሪ ምዕዋቱ ዳግማይ ክብሪ ኤርትራ ዝመለሰ ተቐዳዳማይ ኮይኑ ኣሎ። ትሕቲ 23 ዓመት ደቂ ኣንስትዮ እውን ተመሳሳሊ 22.5 ኪሎ ሜተር እየን ሸፊነን። ሱዛና ፍስሃየን ኣድያም ዳዊትን ከኣ ኣብ መንጎአን ከፋት ከይገደፋ ተመራሪሐን ንኤርትራ ወርቅን ብሩርን ኣምጺኤናላ። ተቐዳዳሚት ጋንታ ደቡብ ዝኾነት ሱዛን ኣብ ሰዓት ብገምጋም 41.4 ኪሎ ሜተር እናረገጸት ንዝተመደበለን ርሕቀት ብ32 ደቂቕን 37 ካልኢትን ተዓዊታትሉ። ኣብ ኣህጉራዊ ውድድር ብውልቃ ናይ ፈለማ ወርቂ መዳልያ ከተምጽእ ዝኸኣለት እዛ መንእሰይ ኣብ ምዝዛም እዛ ወቕቲ 50 ናይ UCI ነጥቢ ረኺባ። በዚ መሰረት ብዘይካ ኣብ ዓበይቲ ደቂ ኣንስትዮ ኣብ ዝተረፋ ሓሙሽተ ውድድራት ዝተሳተፈት ኤርትራ ሰለስተ ወርቂ፣ ሓሓንቲ ከኣ ብሩርን ነሓስን ብድምር ሓሙሽተ መዳልያታት ኣንጠልጢላ። ብፍላይ ብደቂ ኣንስትዮ ብዘይካ ሚዛን ሃብተስላሴ እተን ዝተረፋ ሰለስተ ተቐዳደምቲ ቤትኤል ኤፍሬምን ሱዛን ፍስሃየን ወርቂ፣ ኣድያም ዳዊት ከኣ ብሩር መዳልያ ብምምጻእ ኣብ ዓወት ሃገራዊት ጋንታ ኤርትራ ልዑል እጃም ኣበርኪተን። ዓርቢ ኣብ ዝተዘርግሐት ጋዜጣ ሓዳስ ኤርትራ፣ ኤርትራ ካልኣይቲ ወጺኣ፣ ብዝሒ መዳልያታት ናብ ሽዱሽተ ክብ ኢሉ። ሃገራዊት ጋንታ ቅድድም ብሽክለታ ኤርትራ ትማሊ ኣብ ዝተኻየደ ሻምፒዮን ኣፍሪቃ ናይ ጋንታ ናይ ግዜ ውድድር ሕውስዋስ ምቅብባል ካልኣይቲ ብምውጻእ ተሸላሚት ብሩር መዳልያ ኮይና። ካብ ክልቲኡ ጾታ ሰሰለስተ ተቐዳደምቲ ብሓባር ዝወዳደሩሉ እዚ ናይ ሕውስዋስ ምቅብባል ማለት ሚክስድ ሪለይ ጸወታ ኤርትራ ንሃብሮም ብርሃነ፣ ሚልክያስ ማእከለን ናታን መድሃኔን ከምኡውን ኣድያም ዳዊት፣ ሚለና ገብረ ክርስቶስን ሱዛና ፍስሃየን ኣሰሊፋ። ኣብዚ 44.8 ኪሎ ሜተር ዝሸፈነ ውድድር ፈለማ ደቂ ተባዕትዮ ክልተ ዙርያ ሸፊኖም ንደቂ ኣንስትዮ ኣረኪቦም ምስ ተኣልዩ፣ ንሳተን ከኣ ብተመሳሳሊ ክልተ ዙርያ ኮሊለን። ሃገራዊት ጋንታ ሩዋንዳ ከኣ ብ1 ሰዓትን 6 ካልኢትን ብምዕዋት ቀዳመይቲ ወርቂ ናይዚ ውድድር ኣምጺኣ። ኣብ ቀዳመይቲ ዕለተ ውድድር ብዝተፈላለዩ ተቐዳደምቲ ሓሙሽተ መዳልያታት ዘንጠልጠለት ኤርትራ ድማ 39 ካልኢት ተፈንቲታ ተሸላሚት ብሩር መዳልያ ኮይና። 1 ደቂቕን 3 ካልኢትን ዝደሓረት ኢትዮጵያ ሳልሳይ ደረጃ ሒዛ። ኣሰልጣኒ ደቂ ኣንስትዮ ሃገራዊት ጋንታ ኤርትራ ስምኦን ተኽለኣብ፣ ፈለማ ዝተበገሱ ደቂ ተባዕትዮ ዝሃረምዎ ግዜ ዋላ እኳ ራብዓይ ደረጃ እንተኣስርዖም፣ ደቂ ኣንስትዮ ግና ነዚ ግዜ ኣማሊሰን ካልኣይቲ ከም ዝተሰርዓ ገሊጹ። እዘን ደቂ ኣንስትዮ ኣብ ብሉጽ ብቕዓት ከም ዘለዋ እውን ሓቢሩ። ዛጊት ኤርትራ ሰለስተ ወርቂ፣ ክልተ ብሩርን ሓንቲ ነሓስን ብድምር ሽዱሽተ መዳልያታት ተሸሊማ ኣላ። በዚ ኸኣ ኣብ ቅድሚት ተሰሪዓ ኣላ። ኡጋንዳ ብኽልተ ወርቂ፣ ሓንቲ ብሩርን፣ ደቡብ ኣፍሪቃ ብሓንቲ ወርቂ፣ ክልተ ብሩርን ነሓስን ከኣ ይስዕባኣ። ቀዳም ኣብ ዝተዘርግሐት ጋዜጣ ሓዳስ ኤርትራ፣ ኤርትራ ሕጂ እውን መዳልያታት ትሓፍስ ብዝብል ተካእቲ ተቐዳደምቲ ብዓወት ይግስግሱ ብዝብል ሃገራዊ ጋንታ ኤርትራ ትማሊ ዓርቢ ኣብ ዝቐጸለ ሻምፒዮን ኣፍሪቃ ናይ ጽርግያ ውድድር ማእከሎት ማለት ጁንየር ተቐዳደምቲ ብኽልቲኡ ጾታ ጸብለል ብምባል ሻምፒዮን 2024 ኮይና። ኣብዛ ፈለማ ዝተኻየደት ኣብ ሽዱሽተ ዙርያ ማለት 67.2 ኪሎ ሜተር ዝሸፈነት ናይ ደቂ ኣንስትዮ ውድድር ካብ 10 ሃገራት ዝተዋጽኣ 16 ተቐዳደምቲ ተሳቲፈን። ሓሙሽተ ግዜ ዝበጽሓኣ 0.9 ኪሎ ሜተር ዝንውሓታ 3.4 ሚእታዊት ማእከላይ ገምጋም መጠን ምንቅዕራር ዘለዎ ዓቐብ ከኣ ኣካል እዚ ውድድር ነይራ። ካብቲ ከባቢ ብዝመጹ ደገፍቲ ማሚቓ ውድድራታ እተካይድ ዘላ ሃገራዊት ጋንታ ኤርትራ ከኣ ንሚዛን ሃብተስላሰ፣ ቤትኤል ኤፍሬም፣ ኤልዳና በረኸትን ናርዶስ ጸጋይን ኣሰሊፋ'ያ ጸወታ ኣካይዳ። ዳርጋ ኩለን ተቐዳደምቲ ብሓባር ኣብ መዛዘሚ ሕንጻጽ ኣብ ዝበጽሓሉ ድማ ናርዶስ ጸጋይ ንኡጋንዳዊት ናናቱመ ሚርያን ብሽኳ በሊጻ 2 ሰዓት 3 ደቂቕን 8 ካልኢትን ቀዳመይቲ ብምእታው ሻምፒዮን ኮይና። ኤልዳና በረኸት ብተመሳሳሊ ግዜ ተሸላሚት ብሩር መዳልያ ኮይና። ዝሓለፈ ረቡዕ ዝቐልጠፈት ተቐዳዳሚት ዝዕድመ ክትከውን ዝኸኣለት ቤትኤል ኤፍሬም፣ ከምኡውን ንደቂ ጋንታኣ ኣብ ምሕጋዝ ጽቡቕ ተራ ከም ዝተጻወተት እትግለጽ ሚዛን ሃብተኣብ፣ ብተመሳሳሊ ግዜ ታሽዐይትን መበል 12ን ኣትየን። ኣብዚ ናይ ትማሊ ውድድር ተቐዳደምቲ ዓበይትን ትሕቲ 23 ዓመትን ብሓባር 154 ኪሎ ሜተር ርሕቀት እዮም ሸፊኖም። ከም ውጽኢቱ ንኽልተ ዓመታት ነዚ ውድድር ተዓዊትሉ ዝነበረ ሄኖክ ሙሉብርሃን ንሳልሳይ ግዜኡ ዘውዲ ሻምፒዮን ኣፍሪቃ ብምድፋእ ኣብ ታሪኽ ናይቲ ውድድር ናይ ፈለማ ተቐዳዳማይ ብምዃን ክብረ ወሰን ጨቢጡ። ሄኖክ ንሰለስተ ተኸታተልቲ ዓመታት ነዚ ውድድር ዝተዓወተሉ ናይ ፈለማ ተቐዳዳማይ ዝብል ክብሪ እውን ዓቲሩ ኣሎ። ብዘይካዚ ኣብ ናይ ትሕቲ 23 ዓመት ሃገራዊት ጋንታ ኤርትራ ብመንገዲ ሚልክያስ ማእከለ ብሩር መዳልያ ዓቲራ። ሃገራዊት ጋንታ ኤርትራ ኣብዞም ክካየዱ ዝቐነዩ ውድድራት ሻምፒዮን ኣፍሪቃ ሸውዓተ ወርቂ፣ ሓሙሽተ ብሩርን ኣርባዕተ ነሓስን ብምዕታር ብድምር 16 መዳልያታት ኣንጠልጢላ። እዚ ቁጽሪ ኣብ 2022 ኣብ ግብጻዊት ከተማ ሸርም ኤል ሼክ ብሃገራዊት ጋንታ ኤርትራ ተታሒዙ ንዝነበረ ናይ 15 መዳልያታት ክብረ ወሰን ሰይሩ እዩ። ካብዚ ብተወሳኺ ሃገራዊት ጋንታ ብሽክለታ ኤርትራ ኣብዚ ውድድር 1014 ነጥቢ፣ 33 ናይ UCI ነጥቢ ክትረክብ ክኢላ እያ። ኣገናዕ ተወዳደርቲ፣ ኣሰልጠንቲ ምስ ደገፍቲ ስታፋቶምን። ኣብ ቦታ ውድድር ካብ ርሑቕ ከባቢታት ተጓዒዞም ናይ ሞራል ደገፍ ዝገበሩ ኤርትራውያንን ካልኦትን። ደጊምና ደጋጊምና ንኹሎም ዓወት ዝድራሮም ተቐዳደምትና ዮሃና ብምባል ኣብ ጋዜጣታት ውሽጢ ሃገር ዝሓለፈ ሰሙን ናይ ዝተኣንገዱ ካልኦት ዛዕባታት ንሰግር። ኣብ ዞባ ደቡብ ብክፍሊ ባህልን ስፖርትን ዝምእከል ኣብ 2019 ዝተበገሰ ዞባዊ መደብ ውድድራት ስነ ጥበብ ሽልማት ኣውራ ኣካል ናይቲ ንዕቤት ስነ ጥበብ ሃገርና ንምሕያል ዝካየድ ዘሎ ጻዕሪ እዩ። ንኡሳን ዞባታት ደቡብ ኣብ ሰሰለስተ ወርሒ ብዘካየድኦ መደባት መኣድታት ስነ ጥበብ ውሽጣዊ ዓቕመን ኣለልየን ነቶም ብሉጻት ዝበልኦም ስነ ጥበባውያን ኣብቲ ኣብ ዓመት ሓደ ግዜ ብደረጃ ዞባ ዝካየድ ውድድር ስነ ጥበብ ሽልማት ኣውራ ከም ዝወዳደሩ ይገብሮም። ኣገባብ ዳንነት ነቲ ኣብ 12 ንኡሳን ዞባታት ዝፈረየ ፍርያት በቲ ዝግባእ መልክዕ ንኽሓልፍ በታ ንኡስ ዞባ ዝተመዘዙ ደያኑ ዝኣመኑሉ ስርሓት ጥራይ እዩ ናብ ደረጃ ዞባ ከም ዝሓልፍ ዝግበር። እቲ ካብ ንኡሳን ዞባታት ዝሓለፈ ስርሓት ከኣ ኣብቲ ብደረጃ ዞባ ዝካየድ ውድድር ይቐርብ። እቲ ናብ ደረጃ ዞባ ሓሊፉ ኣብ ውድድር ስነ ጥበብ ሽልማት ኣውራ ዝቐርብ ስርሓት ከኣ ክኢላታት ብዝመርሕዎ መስርሕ ዳንነት ናይ መጻረዪ መደብ ይካየድ። ኣብ መወዳእታ ከኣ እተን ካብ ነፍሲ ወከፍ ዓውዲ ዝሓለፋ ሸሽዱሽተ ብሉጻት ተለልየን ደረጃ ተገይሩለን ከም ዝሽለማ ይግበር። እዚ መደብ ኣብ ወርሒ ሓምለ 2019 ኣብ መንጎ 12 ንኡሳን ዞባታት ደቡብ ኣብ ዓውድታት ትልሂት፣ ግጥሚ፣ ማሰን ኣውሎን ዞባዊ ውድድር ብምክያድ ኣብ ከተማ መንደፈራ ንምርኢትን ዳንነትን ንመጀመርታ ግዜ እዩ ቀሪቡ ተጠቒሱ። ኣብ ዓምዲ ባህልን ስነ ጥበብን ሕብረተሰብ ካበይ ናበይ ብኸመይ ብዝብል ኣርእስቲ ኣብ ሓዳስ ኤርትራ ኣብ 59 ክፋላት ዝወጸ ንኣመዓባብላ ሕብረተሰባት ዝገልጽ ቀዳማይ ቅጺ ጽሑፋት ዓሚ ኣብ መጽሓፍ ተሓቲሙ። ካልኣይ ቅጺ ዝሓዘ መጽሓፍ ድማ ድሮ ኣብ ደገ ተሓቲሙ ምስ ኣንበብቲ ኣብ ምልላይ ይርከብ። ነዚ ክልተ ቅጽታትን ዝቕጽል ሳልሳይ ቅጽን ብዝምልከት ምስ ደራሲ ሲራክ ክፍለ ዝተኻየደ ትሕዝቶ ሌላ ወጺኡ ንረኽቦ። ደራሲ ሲራክ ክፍለ ጽሑፋቱ ንመንእሰያት ዓሊሙ ከም ዘውጽኦም ምግላጹ ተሓቢሩ ይርከብ። ኣብ ዓምዲ ሸባብ ንኡስ ዓምዲ ሓሳባት ኤርትራዊ ክብርታት ካብ ብዙሓት ዝሕረ እምበር ኣማራጺ ስኢንካ ዝሕረ ኣይኮነን ብዝብል ሓደ ሕብረተሰብ ኣብ ነዊሕ ጉዕዝኡ ዘማዕብሎ ናይ ገዛእ ርእሱ ስርዓተ ኣተሓሳስባ ኣለዎ። ብኡ መሰረት ከኣ ክብርን ነውርን ይፈላሊ። ክብርታት ምስ ስነ ምግባርን ሞራልን ተጣሚሩ ሓደ ካብ ዓበይቲ ዓውድታት ፍልስፍና ዘቐውም ዓውዲ እዩ። እዚ ዓውዲ ፍልስፍና እዚ ብዛዕባ ክብርታትን ብዛዕባቶም ኣብ ህይወትና ከነማዕብሎም ዝግብኣና ተደለይትን እወታውያን ጠባያት ክልሰ ሓሳባዊ ፍልጠት ከነማዕብል ይሕግዘና። ባህርያትና ወይ መለለዪ ጠባይና ኣብ ቅኑዕ ፍልጠት ተሰሪቱ ክህነጽ እንከሎ ጽቡቕ፣ ጠቓምን ዘተኣማምን እዩ ዝኸውን። ብዛዕባ ክብርታት ዘለና ፍልስፍናዊ መረዳእታ ምዕባይ ንሓሳብን ግብርን ከነጋጥም ዝሕግዘና ኣገዳስን ጠቓምን ፍልጠት እዩ። ስለዚ እምበኣር ክብርታት ምስ ናይ ደቂ ሰብ ባህርያት ዝተኣሳሰሩ ካብ ኮኑ ብዘይ ፍልጠት ዝበቁል ባህሪ ሓራር እዩ። ነዚ ሓፈሻዊ ሓሳብ እዚ ከም መበገሲ ሓንሳብ ኣንጺፍና በቲ ሓደ ወገን ነቲ ዝተሓላለኸ ትርጉም ክብርታት ከኣ ገዲፍና በቲ ካልእ ቅልል ዝበለ ትርጉም ክንህበሉ። ክብርታት ብቕልል ዝበለ ኣገባብ ሰባት ሃረር ዝብልዎ ተደለይቲ ተሃረፍቲ ባህርያት ማለት እዩ። ንሰብ ክብሪ ዝህብ ተግባር፣ ባህሪ፣ ሓሳብ፣ እምነት ወዘተ ምድቡ ምስ ክብርታት እዩ። ክብሪ ዝህቡ ሰብኣውያን ዝውታረታት ኩሎም ክብርታት እዮም። ክብርታት ምሳና ቀስ እናበሉ ክዓብዩ ዕድል እንተረኺቦም ኣባና ሱር ሰዲዶም የጉላዕልዑን ይፈርዩን። ትምህርቲ ሓደ ኣገባብ መኾስኮሲ ክብርታት እዩ ይርከቦ። ኣብ ዓምዲ ስድራ ቤት ምስ ኣሕዋተይን ቤተሰበይን ኣራኸቡኒ ብዝብል ናይ ክልተ ዝተሸገሩ ሰባት ሓበሬታ ሰፊሩ ኣሎ። ንሳቶም ተጋዳላይ ካሕሳይ ገብረሂወት ኪዳነን ሄኖክ መሓሪ የማነን ዝተባህሉ ምዃኖም ተነጺሩ ይርከብ። ሓጺር ሓበሬታኦም፣ ተጋዳላይ ካሕሳይ ገብረሂወት ኪዳነ ኣብ 1987 እዩ ንሜዳ ተሰሊፉ። ቅድሚ ንሜዳ ምስላፉ ኣብ ፎሮዩ ቆልዓ ኮይኑ ዝቕመጥ ነይሩ። ምስ መን ዓብዩ ስለ ዘይዝክሮ ድማ ብዛዕባ ወለዱ ይኹን ኣሕዋቱ ዝፈልጦ የብሉን። የግዳ ኣደይ ትብለጽ፣ ኣደይ ኣዳነሽ፣ ኣቦይ ረዳ ዝበሃሉ ተቐማጦ ፎሮ እቶም ብቁልዕነቱ ከሎ ብቐረባ ዝከታተልዎ ዝነበሩ ምንባሮም ይዝክር። ተጋዳላይ ካሕሳይ ሓደ ካብቶም ብሰንኪ ኣብ 1986 ኣብ ከባቢ ፎሮ ኣብ ዝካየድ ዝነበረ ወታደራዊ ግጥም ካብ ደብዳብ ነፈርትን ከቢድ ብረትን ጸላኢ ንኽድሕኑ ተባሂሎም ብጀላቡ ተጻዒኖም ካብ ፎሮ ናብ ዓጊግ ሱዳን ዝተሰዱ ቆልዑን ኣዴታትን ዜጋታት እዩ። ብሱዳን ገይሮም ድማ ንሜዳ ከም ዝኣተዉ ይሕበር። ካልኣይ ሄኖክ መሓሪ የማነ ዝተባህለ ኮይኑ፣ እዚ ስም ሚኒስትሪ ዕዮን ማሕበራዊ ድሕነትን ዝሃቦ እዩ። ምኽንያቱ ሄኖክ ወለዱ ይኹኑ ቤተሰቡ ኣይፈልጥን እዩ። ኣብ ትሕቲ ሚኒስትሪ ዕዮን ማሕበራዊ ድሕነትን እዩ ኣብ ስድራ ቤታዊ ክንክን ጉጅለ ቆልዑ እናተኣልየ ኣብ እምባደርሆ ዓብዩ። ሄኖክ ህጻን እንከሎ ብዕለት 23 ወርሒ 7 2001 እዩ ብናይ ሽዑ ኣጸዋውዓ ኣብ ዞባ ማእከል 01 ንኡስ ዞባ 05 ሰሜናዊ ምብራቕ ከባቢ ቤተ ክርስቲያን እንዳ ማርያም ሰዓት 10 ምሸት ተደርብዩ ተረኺቡ። ሽዑ ሄኖክ ወዲ 25 መዓልቲ ኣቢሉ ይኸውን ነይሩ። ናዝሬት ሃብተማርያም ዝተባህለት ኣባል ፖሊስ ገበን መርመራ ካልኣይ መደበር ዝነበረት ድማ'ያ ሓሙኽሽታይ ኣብ ዝመስል ኣንሶላ ተጠቕሊሉ ኣብ ዘንቢል ኣትዩ ረኺባቶ። ካልኣይ መደበር ፖሊስ ምስ ተረከቦ ድማ ብቐጥታ ናብ መካነ ህይወት ሆስፒታል ህጻናት ከም ዝውሰድ ተገይሩ። ዘድሊ ሕክምናዊ ክትትል ረኺቡ። ነዞም ክልተ ኣመልከትቲ ዝጠቅም ሓበሬታ ዘለዎ ብቁጽሪ ቴሌፎን 16 62 66 ሓገዙ ከበርክት ይኽእል። ተወሰኽቲ ቴሌፎናት ኣብ ናይ ሰሉስ ሕታም ጋዜጣ ሓዳስ ኤርትራ ንረኽቦም። ሓፈሻዊ ምዕባለታት ንኡስ ዞባ መንደፈራ ምስ ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ናይ ዝተኻየደ ቃለ መሕተት ዝርዝራዊ ሓበሬትኡ ይጸንሓና። ኣብ ዓምዲ መልሓቕ ኣልኣዳብ ዋልፍኑን ምስ ስነጥበባዊት ኤልሳ ያዕቆብ ዘላሊ ትሕዝቶ ተኣንጊዱ። ኣብ ዓምዲ ዓለማዊ ዛዕባ ኣብ ማሕበራዊ መራኸቢታት ግዝኣት ስግር ባሕሪ ኣገደስቲ ነቑጣታት ሓያላት ሃገራት ብዝብል ካብ ገማግም ኣፍሪቃ ኣስታት 2000 ኪሎ ሜተር ርሒቓ ኣብ ህንዳዊ ውቅያኖስ እትርከብ ደሴት ሞሪሸስ ብብሪጣንያ ተታሒዘን ዝጸንሓ እኩባት ደሴታት ቻጎስ ንምምላስ ንልዕሊ 50 ዓመታት ኣብ ሞጎተ ከም ዝጸንሐት ይፍለጥ። ኣብ ዝሓለፈ ቅንያት ብሪጣንያ ንደሴታት ቻጎስ ናብ ሞሪሸስ ክትመልስ ከም እተሰማምዐት እውን ይዝከር። ልዕሊ 100 ሃገራት ዓለም ብባዕዳዊ መግዛእቲ ተመሓድር ከም ዝነበረት እትፍለጥ ብሪጣንያ፣ ነተን ሃገራት ናጽነት እናሃበት ክትገድፈን እንከላ፣ ግዝኣት ስግር ባሕሪ ዝበሃላ 14 ደሴታትን ነቑጣታትን ግን ክሳዕ ሕጂ ሒዛ ከም ዘላ ይፍለጥ። ዳርጋ ኩለን ከኣ ስትራተጂያዊ ኣገዳስነት ኣለወን። ኣብዚ ቅንያት ንእኩባት ደሴታት ቻጎስ ናብ ሞሪሸስ ከም እትመልስ ምስ ተሓበረ ድማ ኣገዳሲ ሕቶታት ኣበጋጊሱ ኣሎ። ኣብ ፈለማ 80ታት ምስ ኣርጀንቲና ናብ ብርቱዕ ውግእ ዘእተዋ ጉዳይ ደሴታት ግዝኣት ስግር ባሕሪ ዝኾና ፎክላንድስ ከኣ ብሓድሽ ሓይሊ መዛረቢ ኮይኑ ቀንዩ ኣሎ። ኣብ ዓምዲ ዳየሪ እንተዝኾነለይ ተድርርኒ ዲኺሞ ዝብሉ ዛዕባታት ተላዒሎም። ኣብ ዓምዲ ኣንክሮ ግድሉ ዘይተፈትሐ ዛንታ ኤምባሲ ሃቫና፣ ህዝቢ ኣካ ብዛዕባ ኣሜሪካውያን ደቀባት እንታይ ትፈልጡ ዝብሉ ዛዕባታት ተኣንጊዶም። ኣብ ኪዩባ ዝመደበሮም ብዙሓት ኣሜሪካውያን ዲፕሎማሰኛታት ሓደ ነገር የጥቅዖም ከም ዘሎ ክዛረቡ ጀመሩ። እዚ ተርእዮ ኣብ ሕዳር 2016 ፕሬዚደንት ትራምፕ ናብ ስልጣን ምስ መጸ ድሕሪ 3 ወርሒ ጀሚሩ። ሓደ ኣሜሪካዊ ኣምባሳደር ድማ ካብ ኪዩባ ናብ ሃገሩ ብምድዋል ኣብ ገዝኡ ኣዝዩ ብርቱዕ ድምጺ ይርብሾ ከም ዘሎ ገለጸ። እቲ ዲፕሎማሰኛ ምስኡ ኣብቲ ኤምባሲ ንዝሰርሕ ጎረቤት እውን ድምጺ ይሰምዕ እንተሎ ሓተቶ። ናይቲ ጎረቤቱ መልሲ እውን እወ ዝብል እዩ ዝነበረ። ድሕሪ ገለ ኣዋርሕ ሳልሳይ ኣብቲ ኤምባሲ ዝሰርሕ ሰብ ኣዝዩ ብርቱዕ ድምጺ ይርብሾ ከም ዘሎ ገለጸ። ድሕሪ እዚ ግና ዳርጋ ኩሎም ኣብቲ ኤምባሲ ዝሰርሑ ሰባት ሓደ ካበይ መጺኡ ክፈልይዎ ዘይከኣሉ ብርቱዕ ድምጺ ይርብሾም ከም ዘሎ ክገልጹ ጀመሩ። ቀጺሎም ብዙሓት ካብኦም ክሓሙ ጀመሩ። እቲ ምልክታት ድማ ኣዝዩ ዘፍርሕ እዩ ነይሩ። ምርሳዕ፣ ምጥፋእ ቀልቢ፣ መድመይቲ እዝኒ፣ ናይ ምስማዕ ጸገምን ሕማም ርእስን ነበረ። ኣብ 2018 ቁጽሪ ናይ ዝሓመሙ ሰባት ብድምር 26 ኣሜሪካውያንን 13 ካናዳውያንን በጽሐ። ካብዞም ዝሓመሙ ልዕሊ 20 ሰባት ንዝያዳ መርመራን ፈወሳን ናብ ካልእ ቦታ ተወስዱ። ቁንጫል ትሕዝቱ እዩ። ኣብ ዓምዲ ልቦናን ፍልስፍናን መበል ሻውዓይ ክፋል ነጥበ መቐይሮ ተምሃር ምእንቲ ክትምህር ዝብል ቁም ነገር ኣብ ባይታ ዝወድቕ ኣይኮነን። ዝኾነ ይኹን ዝተምሃርካዮ ካብ መጻሕፍቲ፣ ኣስተምህሮታት ወይ ተመክሮ ህይወት ንኻልኦት ሰባት ናይ ምምሃር ሸቶ ክህልወካ ጽቡቕ እዩ። ንኣብነት፣ እታ ዘንበብካያ መጽሓፍ መሳጢት እንተ ነይራ፣ ክሳብ ክንደይ ንዓኻ ለዊጣትካ? ብዛዕባ ናብራ እንታይ ምሂራትካ? ነቲ ካብቲ መጽሓፍ ዝረኸብካዮ ፍልጠትከ ብኸመይ ናብ ካልኦት ሰባት ተሰጋግሮ? ንገዛእ ርእስኻ ጥራይ ኣይትዕበ። ዋጋ ዘለዎ ፍልጠት እንተቐሲምካ፣ ባህ እናበለካ ንኻልኦት ሰባት ኣካፍሎ። ነቲ እተምሃርካዮ ብኣድማዕነት ምስ ካልኦት ንኽትበሃሃለሉ፣ ቀዳማይ ብንጹር ግለጾ። እቲ ኣገዳሲ ነጥቢ እንታይ እዩ? ካልኣይ ብምልኣት ተረዳእዮ። ንዓይ ዘይተረዳኣኒ ገለ ነጥቢ ኣሎ ድዩ? ሳልሳይ ብኸመይ ከም እተሰጋግሮ ፍለጥ። ኣነ ነዚ ብኸመይ ብዝበለጸ ንኻልኦት ክገልጸሎም ይኽእል? ራብዓይ ናብ ልምምድ ኣእትዎ። ንመን እየ ክምህረሉ? ነዚ ቅጽበታዊ መስርሕ ግበሮ። ምእንቲ ዝኾነ ይኹን ገለ ሓድሽ ነገር ክትምሃር እንከለኻ፣ ብኡ ንብኡ ብኸመይ ከተመሓላልፎ ከም ዘለካ ክትፈልጥ። ሓደ ነገር ንኽትምሃሮ ዝበቅዕ እንተኾይኑ፣ ንኻልኦት ሰባት ከተካፍሎ እውን ብቑዕ እዩ። ንገዛእ ርእስና ጥራይ ኢልና እንምሃር ክንሓስቦ ኣይግባእን። ከም ክፋል ሰብኣውነት፣ እቲ ዘኻበትካዮ ፍልጠት ንኻልኦት ኣብ ምክፋል ንጡፋት ክንከውን ይግባእ። ተጠቒሱ። ኣብ ዓምዲ ማሕበራዊ ዕቤት፣ ደገፍ ሕብረተሰብ ንሕሙማን ስነ ኣእምሮ ንኽሕይል ብዝብል፣ ጥዕና ሓደ ካብቶም መሰረታውያን ድሌታት ደቂ ሰብ እዩ። ንህልውና ሰብ ካብ ዝውስኑ ኣገደስቲ ባእታታት እውን እዩ። ጥዕና ክበሃል እንከሎ፣ ኩሉ መዳያዊ ምሉእነት ዘማልእ ኮይኑ፣ ንኣካላዊ፣ ማሕበራዊ ከምኡ እውን ኣእምሮኣዊ ኩነት ዘመልክት እዩ። ሓደ ካብዚኦም ምስ ዝጎድል ከኣ ስእነት ጥዕና የኸትል። ስለዚዩ ነፍሲ ወከፍ ፍጡር ጥዕናኡ ንምሕላውን ንምክንኻንን ካብ መዓልቲ ናብ ለይቲ ዘይተኣደነ ጻዕርታት ከካይድ ዝረአ ዘሎ። ስቓይ፣ ቃንዛ፣ ጓሂ፣ ሕማምን ሓደጋን ወዘተ ስለ ዘይብልካ፣ ምሉእ ጥዕና ኣለካ ማለት ግን ከስምዕ የብሉን። ጥዕና ብውልቀ ሰብን ሕብረተሰብን ኣፋኺስካ ዝረአ ዘይኮነስ፣ ብቑዕን ኣድማዕን ስራሕ ንምስራሕ ከም ቅድመ ኩነት ዝመጽእ እዩ ተጠቒሱ። ኣብ ዓምዲ ደልኣባብ መበል 14 ክፋል ትሕዝቶ ተኸታታሊ ዛንታ ከራዊ ቤቼ ይጸንሓና። ኣብ ዓምዲ ዓማር ጸዓት ኤሌክትሪክ መሰረት ምዕባለ ብዝብል ንቐረብ ጸሓያዊ ጸዓት ኣብ ንኡስ ዞባ ዓርዛ ዝድህስስ ትሕዝቶ ተኣንጊዱ። ኣብ ዓምዲ መን ስጅል ትርጉም መጽሓፍ ዶክተር ኣሕመድ ሓሰን ዳሕሊ ሓምሻይ ምዕራፍ ብዛዕባ ውሳነታት ባይቶ ጸጥታ ውድብ ሕቡራት ሃገራት ኣንጻር ኤርትራ መበል 37 ክፋል ንረክብ። ኣብ ዓምዲ ዓፍየት ንሕማም ዕቡድ ከልቢ ዝምልከት ትሕዝቶ ሰፊሩ። ኣብ ዓምዲ ገማል ንኹነታት ሕርሻ ንኡስ ዞባ ድገ ዝምልከት ብቃለ መሕተት ዝተሰነየ ሓበሬታ ይጸንሓና። ኣብ ዓምዲ ሸባብ ናይ መወዳእታን ክፋል ትሕዝቶ ሌላ ምስ ዶክተር ዓልያ ኢብራሂም ይጸንሓና። ኣብ ዓምዲ ሕበርበሮ መበል 31 ክፋል ትርጉም ሓዘንዎ ግርመት ናይ ያሱናሪ ቀሪባ ኣላ። ኣብ ዓምዲ ፈንዋ ዓዳት ትምህርቲ ንልቢ የብርህ ዝብል ትሕዝቶ ንረክብ። ኣብ ዓምዲ ነፈት ኣመር መበል ካልኣይ ክፋል ትሕዝቶ ሓጺር መላለዪ ዞባ ደቡባዊ ቀይሕ ባሕሪ፣ ሓፈሻዊ ሌላ፣ መጽሓፊ ርሳስን ታሪኻዊ ድሕረ ባይቶን ሰፊሩ። ኣብ ዓምዲ ዴቨሎፕመንት ሓርበኛታት ስንኩላን ኲናት ብቁጠባ ርእሶም ክኢሎም ኣፍረይቲ ዝኾኑሉ ኣብነታዊ ዕዮታት ተዳህሲሱ። ኣብ ዓምዲ ስፖትላይት ናይ ጋዜጣ ኤርትራ ፕሮፋይል ንዕዙዝ ተራ መማህራን ኣብ ክፍሊ ቤት ትምህርትን ወጻእን ዘጉልሕ ትሕዝቶ ንረክብ። ኣብ ዓምዲ ካልቸር ኤንድ ኣርትስ ንተራ ቱሪዝም ኣብ ምዕባለን ሰላምን ዘጉልሕ ጽሑፍ ንረክብ። ኣብ ዓምዲ Q&A ንኣብነታዊ መንእሰይ ማሕሙድ ሳልሕ ዘላሊ ትሕዝቶ ይጸንሓና። ኣብ ዓምዲ ፍኖት ዕዉታት ሰባት ንዓወት ይደልይዋ ዶ ወላስ ብዝብል ኣብ ጉዕዞ ምንባር ብኸመይ ብንጹር ራእይን ዕላማን እተመርሐ ህይወት ትውንን ምግንዛብ ኣዝዩ ኣገዳሲ እዩ። እዚ ምስ ዝኸውን ድማ ብቐጻሊ ሓድሽ ነገር ንኽትመሃር፣ ንኽትፈልጥን ክትምዕብልን ድሉው ትኸውን። መቐረት እትውንኖ ህይወት እውን ብንውሓት ግዜ ወይ ኣብዛ ዓለም ብዝጸናሕካሉ ገደብ ዓመት ዘይኮነ፣ ብዝተጓናጸፍካዮን ዝረኸብካዮን ዓወት እዩ ዝዕቀን። እቲ ሓቀኛ ትርጉም ምንባር ብብዙሕ ፈተናታት ሓሊፍካ ዕዉት ሰብ ምስ እትኸውን እዩ። እምበኣርከስ፣ ዓወት ብኣቋራጭ ወይ ብቐሊል መገዲ ዝርከብ ዘይኮነስ፣ ድሕሪ ብዙሕ ጻዕርን ፈተነን እዩ ዝብጻሕ። መብዛሕትኡ ዕዉታት ክኾኑ ዝሕልኑ ሰባት ነቲ ጉዕዞ ምስ ፈለምዎ፣ ኣብ ውሽጢ ሓጺር ግዜ እወታዊ ምላሽ ይጽበዩ። እንተኾነ፣ ዓወት ሓያል ጻዕሪ፣ ትዕግስቲ፣ ተወፋይነትን መስዋእትን ብምኽፋል እዩ ዝጭበጥ። ታሪኽ ኣብ ከባቢና ወይ ኣህጉርና ዘለዉ ሰባት ምስ እንምልከት እውን፣ ዓወቶም ብሓደ ለይቲ ዓኺኹ ዝሓደረ ዘይኮነ፣ ኩሉ ጸዓቶምን ግዜኦምን ሕልሞም ንምጭባጥ ከም ዝወፈይዎ ኢና እንግንዘብ። ኣብ ዓምዲ ልምዓት ንልምዓታዊ ንጥፈት ንኡስ ዞባ ዓረዛ ብዝምልከት ምስ ኣመሓዳሪ እታ ንኡስ ዞባ ኣቶ ርእሶም ክፍለማርያም ናይ ዝተኻየደ ቃለ መሕተት ንረክብ። ኣብ ዓምዲ ሸባብ ንኡስ ዓምዲ ሓሳባት ኣብ ክትዕ ዝረኣዩ ልሙዳት ጌጋታት ብዝብል ማይ ብወርቂ ቡምባ ይቀዳሕ፣ ብሓጺን ቡምባ ይቀዳሕ፣ እቲ ጉድጓዱ እንተዘይተቐይሩ ዝፈጥሮ ለውጢ የለን። ምኽንያቱ ጣዕሚ ማይ ኣብ ምንጩ እምበር ኣብ መተሓላለፊኡ ሳሕቲ ዝፍጠር ገዲፍና ስለ ዘይኮነ። እቲ ጉድጓድ ማለት ዓይኒ ማይ እንተተበኪሉ፣ እቲ ማይ ብዝመጸ ይምጻእ ብኩል ምዃኑ ኣይተርፎን እዩ። ናትና ናይ ሰባት ዓይኒ ማይ ድማ ኣእምሮና እዩ። ኣብ ኣእምሮና ናይ ንጽህና መስርሕ እንተዘይኣካይድና፣ ሓሳብና ብጽሑፍ ንግለጾ፣ ብኣካላዊ ምልክታት ንሓብር፣ ቃላት ፈጢርና ዝርርብ ነካይድ፣ እቲ መልእኽቱ ሓደ እዩ። ነቲ ኣእምሮና ዘለዎ ኩነት ዝገልጽ መልእኽቲ። ብዙሕ እዋን ደቂ ሰባት ጥራሕና ኢና ተፈጢርና ንብል፣ ግን ልዕሊ ኩሉ ዝበልጽ ተዋሂብና። ንዕራቖትና ክዳን ክንሰርሓሉ ዝኽእል ኣእምሮ። እንስሳታት ካብ ዕራቖት ናይ ክዳን ከሰጋግር ዝኽእል ኣእምሮ ስለ ዘይተዓደሉ፣ ነቲ ጉድለቶም ተፈጥሮ ባዕሉ ዛዚሙ ሂብዎም። ከከም ዝነብርሉ ኣከባቢ ዝሰማማዕ ቆርበት። ቆርበቶም ምስ ዝእለ ህይወቶም የብቅዕ። በዚ ምትእስሳር ምስ እንጥምቶ፣ ሰብ ሞይቱ ዝበሃል እቲ ኩሉ ዘካውነሉ ኣእምርኡ፣ ማለት ኣተሓሳስብኡ፣ ምስ ዝመውት እዩ። ኣብዚ ክበርህ ዘለዎ፣ ሰብ ምስ ፍልጠቱ ዘይኮነ፣ ምስ መፍለጢኡ፣ ማለት ናይ ምፍላጥ ዓቕሚ ዝፈጥረሉ እዩ ዝፍጠር። ስለዚ እቲ ዓይኒ ማይ ፍልጠት ዝኾነ ኣእምሮና ቀጻሊ ለውጥን ምምሕያሽን ክገብር መግቢ የድልዮ። ናይ ኣተሓሳስባ መግቢ ገለ ካብ ትሕዝትኡ እዩ። ኣብ ዓምዲ ሓሳባት መበል 24 ክፋል ትሕዝቶ ሕብረተሰብ ካበይ ናበይ ብኸመይ ብደረጃ ማሕበረሰብ ማለት ሃገር ብዛዕባ ድሌታት ማለት ትጽቢት ምዝራብ እንተኾይኑ፣ እንተተኻኢሉ ብዛዕባ ድሌት ወይ ትጽቢት መላእ ኣባል ማሕበረሰብ ወይ ሃገር፣ እንተዘይተኻኢሉ ድማ ብዛዕባ ናይ ዝበዝሑ ድሌት ወይ ትጽቢት ምዝራብ ይምረጽ። ኣብ ዝሓለፈ ክፋል ጽሑፍና ከም ዝተንከናዮ፣ ኣብ ከም ኤርትራ ዝኣመሰላ ሃገራት ኣፍሪቃ ከባቢ 75 ሚእታዊት ካብ ህዝበን ኣብ ሕርሻ ወይ መጓሰ እዩ ዝናበር። ኣብ ሕርሻን መጓሰን ዝናበር ድማ ብዘይ ምግናን መላእ ህይወቱ ኣብቲ ማስሎው ኣብ ዝሓለፈ ጽሑፍና ቀሪቡ ዝነበረ መባእታዊ ደረጃ ድሌት ዝብሎ፣ ማለት ንምንባር ኣገደስቲ ነገራት ኣብ ምምእራር እዩ ዘሕልፎ። ነዚ መባእታዊ ድሌት እዚ ንኸማልእ ድማ ወፊሩ ዝኣትወሉ፣ ንብረት ዘይዝመተሉ ህዱእ ኩነታት የድልዮ። በዚ ድማ እቲ ማስሎው ካልኣይ ደረጃ ድሌት ዝብሎ ድሕነት ኣገዳሲ ድሌት ወይ ትጽቢት ናይ ህይወቱ ይኸውን። እዚ ማለት ግን ኣብ ሕርሻን መጓሰን ዝናበር ሰብ እቲ ናይ ማስሎው ካልእ ድሌታት ወይ ትጽቢታት ኣየድልዮን ማለት ኣይኮነን። ከም ኩሉ ሰብ መባእታዊ ድሌታቱ፣ ትጽቢታቱ ምስ እተማልአ ንላዕሊ ክጥምት ንቡር እዩ ተባሂሉ። ኣብ ዓምዲ ሚን ሁና ወሁናክ ዝተፈላለዩ ኣገረምቲ ፍጻመታት ዓለምና ኣስፊራ ወፂኣ ኣላ። ኣብ ዓምዲ ኣልኡስራ ዝተፈላለዩ ስድራ ቤት ጠቀስ ዝኾኑ መሃርትን ሓበሬታውያንን ትሕዝቶታት ንረክብ። ኣብ ዓምዲ ጥዕና ማይ ንምስታይ ዝበለጹ ኣጋጣሚታት ብዝብል ካብ 50 ክሳብ 70 ሚእታዊት ክብደት ሰብነትና ማይ ብምዃኑ ንኽንነብር ናይ ግድን እዩ ማይ ዘድልየና። ኣብ ኣካላትና ዝርከቡ ነፍሲ ወከፎም ዋህዮታት፣ ቲሹታትን ኣካላትን ብግቡእ ንጥፈታቶም ከካይዱ ማይ የድልዮም። ኣብ ውሽጢ ኣካላትና ዘሎ ርስሓት ብመገዲ ሽንቲ፣ ረሃጽ ወይ ቀልቀል ንደገ ክወጽእ ማይ የድልየና። ሙቐት ሰብነትና ንቡር ክኸውን ማይ የድልየና። መለገቦታትና ቅብኣት ክህልዎም ማይ የድልየና። ንመዕቆቢ ተኣፈፍቲ ቲሹታት ማይ የድልየና። ኣብ ማህፀን ዘሎ ድቂ መሐንበሲ ማይ የድልዮ ወዘተ። መጽናዕትታት ከም ዘመልክትዎ 73 ሚእታዊት ሓንጎልናን ልብናን ትሕዝትኦም ማይ እዩ። ሳምቡና እቲ 83 ሚእታዊት፣ ቆርበትና እቲ 64 ሚእታዊት፣ ጭዋዳታትናን ኩሊትናን እቲ 79 ሚእታዊት ትሕዝትኦም ማይ እዩ። 31 ሚእታዊት ካብ ትሕዝቶ ዓጽምና እውን እንተኾነ ማይ እዩ። ስለዚ እኹል ማይ ኣብ ሰብነትና ምስ ዘይህሉ ድርቀት ሰብነት የጋጥመና። ንቕጸት ሰብነት ክሳብ ሞት ዘብጽሕ ንዝተፈላለዩ ጥዕናዊ ጸገማት ዘቃልዕ ክስተት እዩ። ኣብ ዓምዲ ማህደር ጀጋኑ ኣደያ ጸላዊት ገድላዊ ጠመተይ ብዝብል ቀዳማይ ክፋል ትሕዝቶ ቀሪቡ ኣሎ። ኣብ ዓምዲ ሕብራዊት ብርዒ ብዛዕባ ናይ ሕትመት መወዓውዒ ቨርጂንያ ዎልፍ መንያ ፍርያት ቸኮሌትን ዝብሉ ዛዕባታት ሒዛ ወፂኣ ንረኽባ። ብተወሳኺ ኣብ ናይ ሎሚ ጥቕስታት እቲ ዓምዲ ንሰብ ብጸላእቱ ወይ ብፈተውቱ ኣቢልካ ከመይ ዓይነት ሰብ ምዃኑ ክትፈልጦ ይከኣል እዩ። ጆሴፍ ኮራንድ። እቲ ብዘይ ወላ ሓደ ክፍሊት ዝርከብ ሓጎስ ብዋጋ ክሽመት ኣይክእልን እዩ። ዶናልድ ሌል ሄክስ። ቃላት ሓይሊ ኣለዎም፣ ንኻልኦት ጥራይ ዘይኮነ ንዓና እውን ይጸልዉና እዮም። ማይክል ሃያት። ጽባሕ ናይቶም ኣብ ጽባቐ ናይ ሕልሞም ዝኣምኑ ሰባት እያ። ኤሊኖር ሩዝቨልት። ብስቕታ ኣበርቲዕካ ስራሕ፣ ድምጽኻ ዓወት ጥራይ ይኹን። ፍራንክ ኦሸን። ብሽግር እንተዘይተፈቲንካ ኣይትልወጥን ኢኻ። ፍሬድ ዴቪቶ። ክልተ ነገራት እዮም ዝገልጹኻ። ወላ ሓንቲ ኣብ ዘይብልካ እተርእዮ ትዕግስቲ፣ ኩሉ ኣብ ዝሃለወካ እተንጸባርቖ ኣተሓሳስባ። ጆርጅ በርናርድ ሾው። ጎቦታት ዓድና ኣግራብ ከይናፍቕ ብዝብል ኣብ ዝተዳለወ ትሕዝቶ ብዝተፈላለየ ጠንቅታት ተጸልዮም ኣግራብን እንስሳ ዘገዳምን ሃገርና ካብ ግዜ ናብ ግዜ ቁጽሮም እናንቆልቆለን እናበረሱን ክኸዱ ጸኒሖምን ኣለውን። ገለ ካብቶም ቀንዲ ጠንቅታት እምበኣር ትሑት ተገዳስነት ገዛእቲ ሓይልታት፣ ተኸታተልቲ ኲናትን ደርቅን፣ ምቅይያር ክሊማዊ ለውጥን ካልኦትን ምጥቃስ ይከኣል። እዞም ጠንቅታት እዚኦም ነቲ ብዱር ተሸፊኑ ዝነበረ ገጽ ምድሪ ኣብ ምብዳሙ ተረኦም ተጻዊቶም እዮም። ነዚ ኩነታት እዚ ንምልዋጥ እምበኣር ህዝብን መንግስትን ኤርትራ ንምግራብ ከባቢ ኣብ ዝተፈላለዩ እዋናት ተበግሶ ክወስዱ ይረኣዩ ኣለዉ። ብልዑል ተገዳስነት ብምሓዝ ብዘይ ፍልልይ ጾታን ዕድመን ብምሉእ ኣካል ሕብረተሰብ እጃሙ ከም ዘበርክትን ተሳትፎኡ ከም ዘዕዝዝን ይግበር ኣሎ። መደባቱ ብምውዳድን ብምጽፋፍን ከኣ ካብ ጽባሕ ናጽነት ኣትሒዙ ዕላማታት ሓምላይ ወፍሪ ንምትግባር ብዝበረኸ ወኒ ይሰርሕ ኣሎ። ይርከቦ። ሓፈሻዊ ባይቶ ውድብ ሕቡራት ሃገራት ክላበሶ ዝግባእ ግብራዊ ስጉምትታት ብዝምልከት ዝወጸ ቀዳማይ ክፋል ትሕዝቶ ዶክተር ኣሕመድ ሓሰን ድሕሊ ይጸንሓና። ኣብ ዓምዲ ወቕፋ ፍንያ ዝተፈላለዩ ስነ ጥበባዊ ፈጽምታት ዓለምና ዝምልከቱ ትሕዝቶታት ተኣንጊዶም ይርከቡ። ኣብ ዓምዲ ሸባብያት ንሕና ዘይንምብርከኽን ዘይንሰግድን ህዝቢ ኢና ዝብል ትሕዝቶ ሰፊሩ ይርከብ። ስእላዊ መግለጺ ስሉሳዊ ርክብ መራሕቲ ኤርትራ፣ ግብጽን ሶማልን ይጸንሓና። ኣብ ዓምዲ ሸባብ፣ ንኡስ ዓምዲ ሕቶ ሸባብ መፋነዊ ብዝብል ብዝተፈላለዩ ኩነት ሓዳር ብሕጋዊ ኣገባብ ኣብ ዝፈርሰሉ ዘሎ መስርሓት ዝምልከት ትሕዝቶ ተኣንጊዱ ይጸንሓና። ኣብ ዓምዲ ፍረ ጻዕሪ ብሕርሻዊ ንጥፈት መነባብሮኣ ክትቅይር ዝኸኣለት ኣብነታዊት ሓረስታይ ወይዘሮ መርየም ኢብራሂም ዘላል ትሕዝቶ ቀሪቡ። ብተወሳኺ ኣብዚ ዓምዲ ተኽሊ ሞሪንጋ ኦሊፈራ ኣብ ዓለም ጉኑንን ተኣምራታውን ተኽሊ ኮይኑ ቀልጢፉ ዝዓብን ኣብ ኩሉ ከባቢ ቅናታዊ መሬት ደረቕን ሓውሲ ደረቕን ከባቢታት ተዘርጊሑ ይርከብ። እዚ ልዑል ደርቂ ናይ ምጽዋር ዓቕሚ ዘለዎ ተኽሊ ካብ ጥንቲ ጀሚሩ ኣብ መዓላ ወዲ ሰብ ክውዕል ዝጸንሐን ዘሎን ብዙሕ ረብሓ ዝህብን ተኽሊ እዩ። ገለ ጥቕምታት እውን ተጠቒሶም ንረኽቦም። ኣብ ዓምዲ ንቑሕ ደመና መጽሓፍ ምንባብ ካብ ፊልም ምርኣይን ብድምጺ ዝተመልአ መጽሓፍ ምስማዕን ብኸመይ ይበልጽ ብዝብል ምንባብ ፍልጠት ኣብ ምኽዕባት ዘለዎ ጥቕሚ ንኹሉና ሓድሽ ዛዕባ ኣይኮነን። ተመራመርቲ ኒውሮሳይንስ ነቲ ክጉስጉሰሉ ዝጸንሐ ኣገዳስነት ምንባብ ድርዒ ብምውሳኽ፣ ምንባብ ንኣእምሮና ሓበሬታ ካብ ምምላእ ሓሊፉ ኣብ ዕማማት ሓንጎል እውን እወታዊ ጽልዋ ኣለዎ በሃልቲ እዮም። ሰባት ከንብቡ ናይ ምኽኣል ብቕዓት ከም ዘለዎም ዘይፈልጥ ኣሎ ኣይብልን። እንተኾነ ብኸመይ ነንብብ? ሓንጎል ሰብ ኣብ ግዜ ምንባብ እንታይ እዩ ዝገብር? ምንባብ ኣብ ዕማማት ሓንጎል እንታይ ጽልዋ ኣለዎ? ዝብሉ ሕቶታት መልሲ ክንደልየሎም ምስ ጀመርና፣ ምንባብ ካብቲ ንዓና ግልጺ ኮይኑ ዝረኣየና ንላዕሊ ጽልዋታት ከም ዘለዎ ክንርዳእ ንኽእል። ኣብ ዓምዲ ተርሙማ ዝተፈላለዩ ንህጻናት ኣዘናጋዕትን መሃርትን ትሕዝቶታት፣ ሳልሳይን ናይ መወዳእታን ዛንታ መምህረይ፣ ዕላል ምስ ከዋኽብቲ፣ ሃገራዊ መርመራ ሻምናይ ክፍሊ ይርከብዋ። ስእላዊ መግለጺ ስሉሳዊ ርክብ መንግስትታት ኤርትራ፣ ግብጽን ሶማልን። ኣብ ዓምዲ ዝርዓዊ እቕትሳድ፣ ሚኒስትሪ ሕርሻ ጻዕራማት ሓረስቶት ምሩጽ ዘርኢ ተጠቒሞም ኣበየ ከባቢኡ ዘፍርይዎ ዘለዉ ኣብነታዊ እቶት ግቡእ ኣቓልቦ ከም ዝወሃቦ ምንጻሩ ተጠቒሱ። ኣብ ዓምዲ ውሓት ኣልጢፍል ዝተፈላለዩ ህጻናት ጠቀስ መሃርትን ኣዘናጋዕትን ትሕዝቶታት ከምኡ ድማ ኣገዳሲ ምኽሪ መምህር ተኽለኣብ ሙሳኤል ኣስፊራ ንረኽባ። ሓፈሻዊ ባይቶ ውድብ ሕቡራት ሃገራት ክላበሶ ዝግባእ ግብራዊ ስጉምትታት ብዝምልከት ዝወጸ ካልኣይ ክፋል ትሕዝቶ ዶክተር ኣሕመድ ሓሰን ደሕሊ ይጸንሓና። ኣብ ዓምዲ ስፖትላይት ውሕስነት መግቢ ንምርግጋጽን ዘላቒ ስርዓተ መግቢ ንምውሓስን ዝትግበሩ መደባት ዝድህስስ ትሕዝቶ ንረክብ። ኣብ ዓምዲ ካልቸር ኤንድ ኣርትስ መጻኢ ድኻታትን ቦትኦም ኣብ ሕብረተሰባትን ተዳህሲሱ። ኣብ ዓምዲ ዴቨሎፕመንት ንዓውደ ዘተ ውሁድ ተሳትፎ መንእሰያት ኣብ ሕርሻ ዝድህስስ ትሕዝቶ ሰፊሩ። ዝኸበርኩም ተዓዘብቲ ቴሌቪዥን ኤርትራ፣ ንሎሚ ዝተዳለወ መደብ ዳህሳስ ሕትመት ኣብዚ ይፍጸም። ሰላም።